سلام كمي تمسي كبرى سمعتنا زعبيت زيناتات هاجرات نوردي كمونا قدستي هاجرا في السامتات النغربلو هرميني ميديايو كما ترون لمصوني عتران شومونتن حسا زدالنا يوم حتصرت وانا وزيناتات تاسعبنا خنقربالكم هنا نمكتالكم من عدمنا كأندنا تبتاتهم كنقدم أبسون فال فيستر نورلاند كوكي انجزيوم تباهيلهم زي تطرطروا ماي سبا زحز زرزر اسمات موصو أبتا ختما عابي سنباد مفتارو منغستي زغصلو رحياب زمدب بجت 4 بليون كرونا نزقمت حدش وصايتات بوتا كغفت مخان مغلاصو أبشودن كلت حدش تجرات كوفيد 19 لابع مهلاو من كابز مصايتات حيزو حدش كتابت كله مخانو ايجنسيز باوت عناش ودن زوصو مغلصي كمون حلافي فاغنر يفغني بريغوجين زحلف ربع دحر زغاطما حدقا مبرع نفريت كابتر فريسا جينيتيكاو تنتنا دحر مغبر موتو كم ترغاغص سب سلطان روسيا مغلاصومن كالوتن زيناتات حزنا لكم قريبنا لنا نمكتالكم دقيمنا نعدمنا حجي بقطتا نابزر زراتو ابسونس فال فيسترنولاند كوكين غزيوم تبايلوم زتطرطروا ماي سبا زحز زرزر اسمات ابتا ختما عبي سنباد فتيرو تحبريتا مستي ابسونس فال نقد عصا فارسا ملكتو زكيال زلو مسرح فردي تتاحيزيو نهزبي قال خوين زلو تقداي حجي ارست على الكتما خوينلو كل سبب تيزر كاب زلو سبات نحد يوم يفلت سلازخونا كتبل راديو شودن channel P4 فاسترنولاند حبيرالا منغستي زقصلو رحكاب زمدب بجت 4 بليون كرونا نزقمت حدش وصايتات بوتا كخفت مخانو قليتو أبل سلف ماكلاي كمون مينستر فاينانس إلسابيت فانسن زي حالف حاموس أبزابو تغازيت أو مغلتي تي 4 بليون كرونا هلو نهرو واغاتات نمنكاي نبوزحات تكالات نقدن تدرابيتاتن كا نمتقام زعلمو مخانو حبيرالا منغستي مس من قلقوال قطبا ابز عامتن زقصلن شغلت البونت كوسخ مخانو كان تامنه اب 2025 ግን ገለ ምልክታት ምሕዋይ ክህሉ ምዃኑ ይዝገልጽ ኣብ ሾደን ክልተ ሓደስቲ ጅራት ኮቪድ 19 ላብዑ ምህላዎምን ካብ ዝመጻየታት ሒዙ ሓድሽ ክታበት ከም ዝወሃብን ተፈሊጡ ኤጀንሲ ህዝባዊ ጥዕና ልዕሊ 50 ዝዕድሜዮም ከምኡውን ጥዕናዊ ኩነታቶም ተኣፋፊኡ ዝበሃሉ ጉጅለታት ሓድሽ ብልቃጣት ንክወስዱ ዘድል ኣገልግሎት ምኽሪ ክህብ ምዃኑ ሕታም ንግድ ላክሜድስ ቫርደን ይሕብር ፕሮፌሰር መጽናዕቲ ቫይረስ ቪሮሎጂ ኒኮላስ ኣርምበርግ ንሬድዮ ሽወደን ኣብዛባ ሓበሬታ መንስያትን ጥዑያትን መተባብዕ ብልቃታት ዝሓድሽ ክታበትን ተዝወስዱ ጽቡቕ እዩ ምኽንያቱ ብዙሓት ነዚ ዝወሰዱ መንስያት ጥዕንኦም ዘተኣማምን እዩ ክብል ኣተሓሳሲቡሎ ጸጥታው ስጋታት ግብረ ሽበራ ሽወደን ናብ ዝለዓለ ደረጃ ክብ ምስ ምባሉ ወደባት ሽወደን ጸጥታ ናይ ምሕያል ስጉምትታት ይወስዳለዋ ኣገልግሎት ዜና ሬድዮ ሽወደን ትሽዓተ ጽዕነትን ትራፊክ ተጓዓዝትን ዘእንግዳ ዓበይቲ ወደባት ሃገራ መልኪታ ኣብ ዝገበረቶ ዳሃሳስ ሸውዓተ ካብዚኣትን ጉዳይ ጸጥታ ከም ዘዕብያ ክገልጻን ከለዋ እተን ክልተ ግና ግብረ መልሲ ያባን ናብ ዝርዝር ከኣቱ ኣይደልን እየን ተኾነ ግና ምስ ጸጥታ ኣብ እንሰርሓሉ ኣገባብ ለውጥ ኣሎ ንኣብነት ምክትታል ወሲኽና ኣለና ይብል ኣብ ኖርዲክስ ዝዓበየ ወደብ ዮቶበሪ ሓላፊ ጸጥታ ዝኾነ ቶማስ ፍራንስን ዳይሬክተር ናይቲ ኣብ ለንደን ዝርከብ ቤተ መዘክር ብሪጣንያ ሃርትዊክ ፊሸር ካብ መኽዘነት ቤተ መዘክር ቅርስታት ከም እተሰርቀ ድሕሪ ምግላጹ ካብ ስልጣኑ ክእለ ምዃኑ አልጀዚራ ትማል ሰንበት ጸብጺባ ሓደ ተመራማሪ ታሪክ ስነ ጥበብ ቅድሚ 2 ዓመታት ብዛዕባ ብኢንተርኔት ንመሸጣ ዝቐርቡ ቅርስታት ስክፍታታት ኣልዒሉ ምንባሩ ዝፍለጥ ኮይኑ እዚ ኣብ ለንደን መስሕብ በጻሕቲ ዝኾነ ፍሉጥ ቤተ መዘክር ክቡራት ቅርስታቱ ክስረቑ ወይ ክጠፉ ከም ዝኽእሉ መጠንቀቕታ ተዋሂቦ ነይሩ እቲ ቤተ መዘክር ዘይሓለፈ ሰሙን ካብ 15 ክፍለ ዘመን ቅድሚ ልደተ ክርስቶስ ኣትሒዞም ተሰርሑ ክቡራት ዓናቑን ስራሓት ወርቅን ካብ ቤተ ግምጃ ብምጥፎም ሓደ ኣባሉ ካብ ስራሕ ኣሰናቢቱ ምንባሩ ገሊጹ ኣሎ ካብ 2016 ጀሚሩ ነቲ ትካል ክመርሖ ዝጸንሐ ጀርመናዊ ተመራማሪ ታሪክ ስነ ጥበብ ነቲ ስርቂ መልኪቱ ዝያዳ ውፅኢታዊ ግብረ መልሲ ክወሃብ ይግባእ ምንባሩ ተኣሚኑ ኣሎ ኣብ መጀመርታ እቲ ቤተ መዘክር መልቃቕ ስልጣን ፊሸር ቅጽበታዊ ክኸውን ምዃኑ ኣፍሊጡ ነይሩ ይኹን እምበር ፊሸር ጊዜያዊ መራሒ ምስ ተመዘ ጥራይ ካብ ስልጣኑ ከም ዝለቅቕ ብምሕባር ነቲ መግለጺ ቀይርዎ ኣሎ ፊሸር ነቲ ቅድሚ ሕጂ ንጋዳይ ስነ ጥበብ ኢታይ ግራደል ዝሃቦ መጠንቀቕታታት ኣመልኪቱ ዝተፈልየ ሓበሬታ ቀቢሉ ኣሎ ፊሸር ኣብ መጀመርታ ናይ ሰሙን ግራደል ነቲ ቤተ መዘክር ኣብ ዘተሓሳሰበሉ እዋን መጠን ተሰርቀ ቅርስታት ኣመልኪቱ ሙሉእ ሓበሬታ ከም ዘይሃበ ኣመልኪቱ ኣሎ እቲ ቤተ መዘክር ኣብ እዋን መግዛእቲ እንግሊዝ ካብ መላእ ስሉስ ዓለም ተሰርቁን ኣብ ቤተ መዘክር ላንደን ዝርከቡን ቅርስታት ኣመልኪቱ ካብቶም ማሕበረሰባት ዝቐረበሉ ናይ መምላስ ሕቶ ምስ ምባዩ ዝተኣሳሰር ብድሆታት ከጋጥሞ ጸኒሑ ኣሎ ኣብ ክልል ዕድመ 10 ዝርከብ ኖርዌጃዊ መንእሰይ ዝሓለፈ ዓርቢ ኣብ ዩኒቨርሲቲ ኦስሎ ንኽልተ መምሃራን ብስሕለት ብምጥቅዑ ኣብ ትሕቲ ቀይዲ ኣትዩ ፈነወ መንግስቲ ኤንኣርኬ ብዓርቢ ኣብ ዝሃቦ ጸብጻብ ተኸሳሲ
ኣብ ቀረባ እዋን ኣብ ናይ መዛዘመ ምርመራ ኣዝዩ ትሑት ነጥቢ ኣምፂኡ ከም ዝተረፈ ገሊጹ። ተምሃራይ ዲፓርትመንት ስነ መድሃኒት ዝነበረ ተኸሳሲ ምስ ክልቴን መምሃራን ጥቡቕ ርክብ ከም ዝነበሮ ይንገር። እተን ግዳድ ደቂ ኣንስትዮ ኮይነን ከቢድ መጉዳእቲ እኳ እንተወረደን ንሞት ሓሊፉ ዝህበን ከም ዘይኮነን ኣብ ሆስፒታል ይእለያ ምህላውንም ፖሊስ ገሊጾም ኣለዉ። ኣኽባሪት ሕጊ ሊስቤት ራቭሎባክ ብመሰረት ካብ ቤት ፍርዲ ዝወፀ ትእዛዝ ፖሊስ እተን ደቂ ኣንስትዮ ብኻራ ኣብ ዝተወግኣሉ እዋን ዝነበረ ሓፈሻዊ ኩነታት ትዕዝብቲ ከም ዝወሰዱ ትኾነ ግና ኣብዚ ሕጂ እዋን ካልእ ሓበሬታ ንምሃብ ግዜ ከም ዘድሊ ወሲኻ ገሊጻ። ጠበቓ ተኸሳሲ ዓሚሉ ብፈተነ ቅትለት ገበነኛ ምዃኑ እኳ እንተኸሓደ መጉዳእቲ ብዛዕባ ምውራዱ ሓላፍነት ከም ዝወሰደ ገሊጹ ኣሎ። እቲ ዩኒቨርሲቲ ብወገኑ ድሕሪ እቲ መጥቃዕቲ ንሰራሕተኛታትን ተምሃሮን ኣብ ዝሃብ ሓበሬታ ዝፍጻመ ንተምሃሮን ሰራሕተኛታትን እዚ ዩኒቨርሲቲ ኣሰንቢድዩ ኢሉ ኣሎ። ካብ ዜናታት ኖርዌይ ከይወፃና ዝሓለፈ ረቡዕ ጥራይ 166 ሓደስቲ ሓተቲ ዕቑባ ካብ ዩክሬን ናብቲ ሃገር ምእታዎም ሃገራዊ ትካል ኢሚግሬሽን ኖርዌይ UDI ጸብጺቡ። ብድምር ኣብ ዝሓለፈ ሰሙን 907 ሰባት ኣትዮም ኣለዉ። ወሓዚ ስደተኛታት ርጉእ ይመስል ዝበለ UDI ዝሓለፈ ሰኒ 165 ዩክሬናውያን ሰሉስ ድማ ካልኦት 174 ከም ዝኣተዉ መልኪቱ። ካብ መጀመርታ 2022 ኣትሒዙ ብድምር 55622 ዩክሬናውያን ኣብ ኖርዌይ ዕቑባ ሓቲቶም ኣለዉ። ካብዚኦም 24752 ደቂ ኣንስትዮ 13756 ደቂ ተባዕትዮን 17114 ህፃናትን ይርከቦም። እዞም ስደተኛታት ሩስያ ቅድሚ 18 ወርሕ ማለት ብ24 ለካቲት 2022 ኣብ ልዕሊ ዩክሬን ወራርካ ብትጅምር ንዳሓር ዕቑባ ዝተዋህቦም እዩ። ንብስራት ኣብ ሰሜን ኤውሮጳ ዝመደበሩ ትራንስፈር ጋላክሲ ናይ ነዊሕ ዓመታት ልምዲ ኣብ ዲጂታላዊ መፍትሒ ናይ ሓዋላ ወይ ከዓ ዝውውር ገንዘብ ዘተኣታተወ ትካል ኮይኑ ሕጂ ድማ ጠለብ ዓማዊሉ ንምምላእ ካብ ሙሉእ ኤውሮጳ ናብ ኤርትራ እውን ገንዘብ ክትልእክሉ እትኽእሉ ቅልል ዝበለ መስርሕ ፈጢሩልኩም ኣሎ። እዚ ስርሒት እዚ ነቲ ኣብ ኤውሮጳ ዝርከብ ማሕበረሰብ ኤርትራ ኣብ ዓዱ ንዝርከብ ስድራ ቤቱ ንምድጋፍ ዝጽዕር ዓብይ እፎይታ ዝህብ እዩ። ትራንስፈር ጋላክሲ ንተጠቀምቲ ምቹእ ዝኾነ ኣፕ ኣዳልዩ ካብ ዝኾነ ቦታ ኤውሮጳ ብዲጂታላዊ ኣገባብ ገንዘብ ብምልኣኽ መቕረብኩም ናብ ሂምቦል ብምኻድ ገንዘቦም ክርከቡ ከም ዝኽእሉ ነበስረኩም። እዚ ብፍሉጣት ቨምፐር ካፒታሊስትን ባንከኛታትን ዝድገፍ ሕጋውን ውሑስን ዘተኣማምንን ናይ ሓዋላ ኣገባብ ንዘለና ልዑል ተመክሮ ምትሕልላፍ ገንዘብ ምስክር እዩ። ሕጂ በዚ ጥብቆ ወይ ከዓ ሊንክ ኣቢልኩም ትራንስፈር ጋላክሲ ኣፕ ተመዝጊብኩም ኣውርድዎ። ንኤርትራ ድማ ካብ ኤውሮጳ ገንዘብ መልኣኽ ክትጅምሩ ትኽእሉ ኢኹም። ብተወሳኺ ትራንስፈር ጋላክሲ ብትግርኛ ድጋፍ ንዓማዊሉ ከም ዝህብ ነበስረኩም። ንዝያዳ ሓበሬታ ወይ ድማ ንሓገዝ ወይ እውን ሕቶታት ምዝህልወኩም ብቁፅሪ ስልኪ 0046 7 10 71 21 69 ተወከሱና። ምስ ሃርሜኒ ሚድያ ከም ዘለኹም ክቡራት ሰማዕትና መወዳእታ ሓላፊ ቫግነር የቭገኒ ፕሪጎጂን ዝሓለፈ ረቡዕ ድሕሪ ዘጋጠመ ሓደጋ ምብራዕ ነፋሪት ካብ ተረፈ ሬሳ ጀኔቲካዊ ትንተና ድሕሪ ምግባር ሞቱ ከም ተረጋገፀ ሰበስልጣን ሩስያ ገሊፆም። መርማሪ ኮሚቴ ኤስኬ መንነት ናይ ኩሎም 10 ግዳያት ከም ዝተረጋገፀን ምስቲ ኣብ ዝርዝር ተጓዓዝቲ ነፋሪት ዘሎ ዝሰማምዐን ምዃኑ ገሊጹ ኣሎ። ናይ ብሕቲ ጀት ፕሪጎጂን ብ23 ነሓሰ ካብ ሞስኮ ብሰሜናዊ ምዕራብ ብምብራዓ ኩሎም ኣብታ ጀት ዝነበሩ ሰባት ምውማቶም ዝፍለጥ እዩ። ክረምሊን እቲ ሓደጋ ተሓታቱ ምዃኑ ዝቐረበ ክዝታት ነፂግዎ ኣሎ። ዝናኾነ ኤኤስኬ ሞሌኪላዊ ጀኔቲካዊ ምርመራ ምዝዛሙ ኣብ ዘውፅኦ መግለፂ ሓቢሩ። ብመሰረት ውፅኢት እዚ ምርመራ መንነት ናይ ኩሎም 10 ሞት ተረጋጊጹ ኣሎ። ምስቲ ኣብቲ ናይ በረራ ማኒፌስቶ ዝተሓትመ ዝርዝር ከዓ ዝሰማማዕ ኢሉ። ካብዞም ግዳያት ኣብቲ ብፕሪጎጂን ዝተሃንፀ ውድብ ቫግነር ኣብ ዩክሬን፣ ሶርያን ገለ ክፋል ኣፍሪቃን ኣብ ወታደራዊ ስርሒታት ዝተሳተፉ ሩስያውያን ዕሱባት ይርከብዎም። ካብኣቶም ሓደ ዲሜትሪ ኡትኪን ዝበሃል ንወታደራዊ ስርሒታት ቫግነር ዘመሓድር ዝነበረ እዩ። እቶም ካልኦት ኣብታ ነፋሪት ዝነበሩ ኣባላት ቫግነር ቫለሪ ቾካሎቭ፣ ሰርጌይ ፕሩስቲን፣ የቭገኒ ማካርያን፣ ኣሌክሳንደር ቶትሚን፣ ኒኮላይ ማቱሴቭን ይርከቦም።
ፕሪጎዥን ኣብ ልዕሊ ዕጡቓት ሓይልታት ሩስያ ዝተኻየደ ናዕቢ ቫግነር መሪሑ ንደቡባዊት ከተማ ሮስቶቭ ድሕሪ መሓዙ ኣብ ልዕሊ ሞስኮ ዕልዋ ክገብር ምዃኑ ድሕሪ ምፍርርሑ ክልተ ኣዋርሕ ስዒብ እዩ ዝሓደጋ ውሪዱ ዘሎ እቲ ምትፍናን ተጋደልቲ ፕሪጎዥንን ቫግነርን ናብ ቤላሩስ ክግዕዙ ውዕል ምስ ተበፅሑ ይሃዲ ይኹን እምበር ፕረዚደንት ሩስያ ቭላድሚር ፑቲን ነቲ ናዕቢ ክሕደት ክብል ዝገለጾ ኮይኑ ሓይልታት ጸጥታ ሩስያ ብገለ መንገዲ ኣብዚ ክሕደት ከም ዝተሳተፉ ዝገልጽ ግምታት ከቕርብ ጸኒሑ እዩ ንስድራ ቤት ግዳያት ጽንዓት ይሃብኩም ክብል ዝለኣኸ ፑቲን ንፕሪጎዥን ኣብ ህይወት ከቢድ ጌጋታት ዝፈጸመ ግና ተባዕ ሰብ ክብል ገሊጹ ኣሎ ባርኩብራት ሰማዕትና ንሎሚ ሰኑ 28 ናሓሰ ዘዳለናዮም ሓፀርቲ ዜናታት ሃገራት ኖርዲክ ከምኡውን ኣገደስቲ ኣህጉራዊ ፍጻመታት እዞም ክሳብ ሕጂ ክትከታተልዎም ፀናሕኩም እዮም ምሳና ብምጽናሕኩም ኣዚና እናመስገንና በዚ ንሰናበተኩም ሰላም